እዛ ጽሕፍቲ ናብ ትጠቕሞም ዝበልናያ ሰባት ንስደዳ። ነዋልድ ዝተጻሕፈት ስለ ዝኾነት ናብ ኣዋልድ ተሰዲድናያ ዝበለጸ፣ ነወዳት ድማ ኣብ ዝመጽእ ክሰደልኩም እየ። ህይወት ብዙሕ ልኽላኽን ሽግርን መከራን ጽቡቕን ሕማቕን ዝሓቖፈት እያ። ኣብዚ ኩሉ ድማ ኩሉ ኣሎ። ጠላም ኣሎ፣ ሓላል ኣሎ፣ ጭንቀት ዘምጽእ ኣሎ። ሕሰብ እሞ ሽግር ኢልኪ ምድረ ሰማይ ጸልሚታትኪ ኣላ ሓቀይ፣ ከማን ተማኽርዮ ስኢንኪ ኣብ ዓራትኪ ዕጽፍ ኢልኪ ኣለኺ። ደሓን እዚ ንቡር እዩ። ይጽልምተና ምሽ፣ ብገለ ሓይሊ ድማ ኩሉ ሽግርና ቅንጥጥ ይብለልና። እዚ እኮ ሓይሊ ኣምላኽ እዩ። ክትፍተን ግድን እዩ ፈተነ። ሽግር ይፍትን እምበር ኣይቀትልን እዩ። ዝያዳ ክትጭነቒ ከለኺ ብልሒ፣ ሽዑ ዓይንኺ ቋሕ ኣብልዮ። እዚ ምሳኺ ዘሎ ኣሸጋሪ ሽግር ጽባሕ ካባኺ በኒኑ ካልእ መልክዕ ሒዙስ ንዛንታ ክኸውን እዩ። ትሰምዕኒ ዶ ኣለኺ? ብሓደ ወዲ ክኸውን ይኽእል፣ ኮታስ ብዝተፈላለየ ጉዳያት ተጨኒቕኪ በይንኺ ደቂስኪ ትበኺን ትርበሽን ካብ ሰብ ርሒቕኪ ኣለኺ። ክገርመኪ፣ እዚ ምሳኺ ዘሎ ሽግር ክሃስስ ምዃኑ እዩ። ግን ከኣ ንስኺ ነብስኺ ትሃስዪ ኣለኺ። ስለዚ ተስኢ፣ ገጽኪ ተሓጸቢ፣ እስከ ፍስህ በሊ። ንሰማይ ጠሚትኪ ነቲ ኩሉ ነገር ዝርኢ ኣምላኽ ኣቦና ልምን ኣብልዮ። ኩሉ እኮ ይከኣሎ እዩ። ንኹሉ ድማ ክፈትሓልኪ እዩ። ኣለኺ ምሽ? ተጨኒቕኪ ኣለኺ ዲኺ? ደሓን ክገድፈኪ እዩ። ንሎሚ እሞ ሓንቲ ምኽሪ ዶ ወስ ክብለኪ? ጭንቀትኪ ብጥልመት ወዲ ወይ እውን እቲ ተፍቅርዮ ዘይተቐበለኪ ይኸውን ማለት ይገፍዓኪ ኣሎ። ፈቃርን ተፈቃሪትን ክትኮኒ ትደልዪ ዶ? ጽቡቕ። በሊ ስምዒ። መጀመርታ ሓደ ሰብ ሰብ ከፍቅሮ እንተኾይኑ ንነብሱ ከፍቅር ኣለዎ። ንነብሱ ኣፍቂሩ ፍቕሪ ምስ ተመልአ ንሰብ ፍቕሪ ክህብን ክቕበልን ይኽእል። ስለዚ ንነብስኺ መጀመርታ ባዕልኺ ኣኽብርያ። ንስኺ ምስ ኣፍቀርክያን ኣኽበርክያን ድማ ክትፍቀርን ክትከብርን ኢኺ። ኣፍቃሪኺ ተጋግዩ ከሎ ይቕሬታ ኣይትሕተትዮ። ብዘይ ንሱ ክትነብሪ ከም ትኽእሊ እውን ንነብስኺ ኣምንያ። ኣምላኽ ካብ ሓደ ነገር ክኣልየክን ክኽውለክን ከሎ ንረብሓኺ ኢሉ ይጠባበልኪ ከም ዘሎ ዘክሪ። እቲ ኣይደልየክን እየ ዝብለኪ ዘሎ ሰብ ወይ እውን ዝገፍዓኪ ዘሎ ሓደ መዓልቲ ከም ትደልዮ ክዝክር እዩ። ዘዘክረኪ ግን ክብርኽን ሓይልኽን እዩ። ንነብስኺ ኣኽብርያ፣ ኣፍቅርያ። እንተፍቂርክያን እንተ ደኣ ኣኽቢርክያን ኣሕሊፋ ኣይትህበክን እያ። እቲ ንነብስኺ ተሓልየላ ድማ ክብሪ ክህበኪ እዩ። ብዘይ ንሱ ኣይከውንን ኢልኪ ግን ነታ ነብሳ ዝኸኣለት ከም ድላይኪ ክትኮነልኪ ትኽእል ነብስኺ ኣይተታልልያ። ወደሓንኪ። ትሰምዕ ዶ ኣለኻ? ንዓኻ እየ። እዛ ትነብረላ ዘለኻ መሬት ብኹሉ ወገና እሾኽ ኮይናትካ መጽለሊ ስኢንካ ኣለኻ። ኣብ ሓዳርካ ቅሳነት የብልካን። ምስ ሰበይትኻ ወይ እውን ምስ ደቅኻ ስምምዕ የብልካን። ምናልባት እውን ካብ ሓዳርካ ወጻኢ ገለ ሰባት ኣንጻርካ ተበጊሶም ቅሳነት ከሊኦምኻ ኣለዉ። እንታይ ድዩ መሲልካ? ህይወት እኮ ኣይነስተብህለላን ኮይንና እምበር መቐረታ ኣብ ምረታ እዩ። ነቲ ምረት ክትጋደሎ ትገብሮ ቃልሲ የብልሓካን ይምህረካን ምዃኑ ፈሊጥካ ኣለኻ ዶ? ንስኻ ኩሉ ግዜ ብብዙሕ ነገራት ምስ ትፍተን ንኹሉ ዝኽእል ምሉእ ሰብ ትኸውን ኣለኻ ማለት እዩ። ክትፈልጦ ዘለካ ሓቂ ኣሎ። ኣብ ፈተነ ክትደንን ዘይኮነስ ቀኒዕኻ ኮሪዕኻ ክትጋደል ግዴታኻ እዩ። ምኽንያቱ 10 ኣስካላ ክትድይብ ብዙሕ ጻዕሪ ስለ ዘድልየካ። ኣብ መንጎ ተስፋ ተቖሪጽካ ኣይትዕወትን ማለት እዩ። ተጸሚምካ እንዳተጓነጽካን እንዳተጋህጸጽካን ዓሰርቲኤን ኣስካላ ተረጊጽካየን ግን ትርጉም ሕጉስ ህይወት ክትረኽቦን ክትፍትኖን ኢኻ። ኣፍቂርካ ብሓይሊ ፍቕሪ ተሰኒፍካ ኣብ መስተ ተዓቒብካ እታ ዝደለኻያ ሰብ ድማ ናታ ህይወት መሪጻ ተቕንኣካ ኣላ። ወይ ድማ ዝበደልካዮም ሰባት እንዳዘከርካ ትጠዓስ ኣለኻ። ኣብ ህይወት ክትገብሮ ዝግበኣካ ዝነበረ ስለ ዘይገበርካዮ እውን ብኻ እንዳበልካ ትጭነቕ። ንነብስኻ ተዋርዳን ተጨንቓን። ዝበደሉኻ እንዳዘከርካ ትሕንሕነሎም፣ ትፍክረሎም። ኮታስ ብቂምታ ውሽጥኻ ተመሊኡ ክሳብ ንስኻ ምዃን ዘጽልኣካ፣ ክሳብ ርእስኻ ትትኮስ ትጭነቕ ኣለኻ። ናይዚ ኩሉ ሽግር መፍትሒ ተኾነካ ኢልካ እውን መስተ መሪጽካዮ። ንሱ እውን ኣይዓቖበካን። እኮ ደኣ ግዜኻ፣ ገንዘብካ፣ ክብረት ወሲዱ ከይኣኽሎ ጭንቀት ወሲኹ እምበር ቅሳነትሲ ኣይሃበካን። እሞ እንታይ ደኣ ኢልካ ትገብሮ ወደይ? ስማዕ በል፣ መን እዩ እሞ ስምካ? ንገረኒ። ምዃን ስምካ ባዕልኻ ፈሊጥካዮ ኣለኻ። ነዊሕ ዓመት ተጓዒዝካን ሕጂ እውን ነዊሕ ዓመታት ተሪፍካ ኣሎ። ከም ኣመጻጽኣኻ ዋና ኣለካ። ኣምላኽ ኣብ ዝጸሓፋ ግዜ ናብ ሓመድካ ክትምለስ ኢኻ። መዓስ ከም ትመውት ኣይትፈልጦን ትኸውን። ሓደ መዓልቲ ከም ትመውት ግን ካብቶም ዝሞቱ ተረዲእካ ኣሎ። ህይወት ሓጻር እያ። ኣብ ውሽጢ ህይወት ሓጎስ ዝረኸበ ሰብ ዳርጋ ዘይሞተ። ነተን ዝጸንሓለን በኪሉ ዝሞተ ግን ብኻ ዘይመጸ። ዕድሚኡ እውን ከንቱ እዩ ኣጥፊእወን። ንስኻ ግን ከምዚ መታን ከይትኸውን ካብዛ ሰዓት ጀሚርካ ንነብስኻ ሕተታ። እንታይ ይኸውን ኣለኹ? ኣነ መን እየ እስከ በል። ኩሉ ዝወርደካ ዘሎ ድማ ከም ሰብካ ምዃኑ ኣምላኽካ ዓቕምኻ ፈተነ ከም ዝህበካ ንጽቡቕካ እውን ከም ዝገብረልካ ተኣማመን። ወሓጦ፣ ገና እውን ክትፍተን ኢኻ። ነብስኻ ዓቕምኻ እያ፣ ቅጽዓያ። ካብ ገበረኒ ክትብል ግዜኻ ተሕልፎ፣ ካብዛ ዘለኻያ ሰዓትን ደቂቕን ሰከንድን ሓደ ኢልካ ምንባር ጀምር። ናይ ትማሊ ውሕጅ ውሰዶ። ሎሚ ግን ሎምኻ ግበራ። ናትካያ። ንጽባሕ ኣንጊህኻ ክትነብራ ሎሚ ተወጺዕኻ ሕለፋ። ንነብስኻ ምለካ። ንድሌታታ ክትገብር ክትብል ካልእ ድሌታትካ ከይትስእን። ድሌታት ነብሲ ብዙሕ እንድዩ፣ መግናሕቲ ግን ጽቡቕ እዩ። ኣብ ህይወት ትጽቢታትካ ውሑድ ግበሮ። ንስኻ ላዕሊ ተጸቢኻ ታሕቲ ተጸኒሕካ ተስፋ ምቑራጽ ከጋጥመካ እዩ። ተስፋኸ ቆሪጽካ ኣለኻ ዲኻ? ኩሉ ኣብ ህይወትካ ዝኸሰርካዮ ማለት ገንዘብ፣ ፍቕሪ፣ ክብረት፣ ኮታስ ኩሉ ነገር ክትገብሮ ከም ዘይነበረካ ትጠዓስ ኣለኻ? በቃ ኣማራጺ የለን። ክትከስሮ ክኢልካ ኢኻ። ክትመልሶ ድማ ኣብ ኢድካ ኣሎ። ብድድ እስከ በል። እዚ ዘለኻዮ ሽግርን ጭንቀትን እኮ ዘምጽኦ ግዜ ኣለዎ። ግዜ ድማ ክፈትሖ እዩ። ሓጺር ዕድመ እዩ ዘለካ። ከይፈተኻ ክትፍተን ኢኻ። ንፈተነ እንተ ደኣ ስዒርካ ኢኻ ድማ ከምቲ ንስኻ ትደልዮ ክትነብር ትኽእል። በቲ ሓደ ተጸልሚትካ ካልእ መንገዲ ድለ። ከም ትኪ ድማ ቦሎኽ ክትብል ኢኻ። ወድሓንካ። ዝኸበርኪ ምጭውቲ ኣፍቃሪት፣ ገሬ ልባ፣ ኣማኒት ሰብ፣ እንትርፎ ጽቡቕ ክትጽበ ናይ ካልእ ዘይትደሊ፣ ነዛ ነብስኺ ኸማን ዘይትሓስብላ፣ ንሰባት ክጥዕሞም እንዳበልኪ ትኸዲ፣ ዋላ እኳ ዓቕሚ የብልክን፣ ንርእስኺ ሓገዝ ዘድልየኪ ግን ሽግር ዝበሎ እንተሪኢኺ፣ ማዕሪኡ ትሽገሪ ትሓስቢ። ነዊሕ ግዜ ዓመታት ይኸውን በይንኺ ነይርኪ። ፍቕሪ ከም ዘሎ ኸማን ኣይትፈልጥን። ተፍቅሪ ከማን ዘይመስለኪ ነይሩ። ሃንደበት ኣጋጣሚታት ዝፈጠሮ ግን ሓደ ወዲ ተላሊኺ። ምስቲ ወዲ ክትላለዪ ከለኺ ሌላኹም ከምዚ ዝዓቢ እኮ ዘይመሰለኪ። ቴሌፎንኪ ስለ ዝወሰደ ግን ደጋጊሙ እንዳደወለ ከዘናግዓኪ ጽምዋኺ ከስሰልኪ ጀሚሩ። ምስኪን ሄዋን፣ ስደት ዘምጽኦ ከቢድ ጽምዋን ናፍቖቱን ኣብ ዝባንኪ ነይሩ። ደጋጊሙ ደዊሉ ወጃዕ ከብለኪ ግን ንዓኺ ፍሉይ ጽባቐ ኮይኑኪ። ምስኪን ድንግል ልብኺ ዕምት ኣቢልዋ። ዝዛረቦም ቃላቱ ማረኽትን ሰሓብትን ስለ ዝኾኑ ኣግዲዓትኪ ልብኺ። ኣብ ትሕቲ ግዝኣቱ ወዲቕክስ ዕቑባ ትሓትዮ ነይርኪ። ተረዲእኽኒ? ኣፍቂርኪ። ክተፍቅሪ ምርጫኺ ኣይነበረን። ንስኺ ትደልዮ፣ ሰሪሕኪ፣ ተማሂርኪ፣ ንነብስኽን ንስድራኽን ክትኮኒ። ፍቕሪ ግን ኣብ ዘይግዜኡ ዱብ ኢሉኪ። ትዝክርዮ ዶ? ኣብ ፈለማ ሌላኹም ደጋጊሙ ክድውለልኪ ከሎ፣ ሽም ኣምላኽ እንዳልዓለ፣ ለባም፣ ሓላል፣ ፈቃር፣ ኮታስ ኩሉ ጸጽቡቑ ምስኡ ከም ዘሎ ብናቱ ሜላ ረዲእኪ። ክትሽገሪ ከለኺ ማዕሬኺ ላዕልን ታሕትን ይብል ነይሩ። ሰብ እንዲኺ፣ ድሕሪ ኣዴኺ ሞት ግደኺ ከም ዝበሃል፣ ንስኺ እውን ወዲ ሰብ ከም ዘድልየኪ ትፈልጢ ነይርኪ። ኣብ ውሽጥኺ ትምነዮ ወዲ ኸኣ ለባም፣ ሓላል፣ ፈቃር፣ ኮታስ ኩሉ ጽቡቕ ዘማለየ ነይሩ። እዚ ብጎንኺ ከም ዘሎ ዘርእየኪ ዝነበረ ወዲ ድማ እዚ ኩሉ ዘማለየ መሲልኪ። ኣብ ሽግር ኣብ ጎንኺ ስለ ዝቖመ ብእምነት ተሸፊንኪ ኣብ ፍቕሪ ወዲቕኪ። ምርኻብን ምድዋልን በዚሑ፣ ንሱ በይኑ ንስኺ በይንኺ ኢኹም ትቕመጡ። እዚ እውን ናጽነት ሂቡኩም ከም ድላይኩም ኬንኩም። ድሕሪ እታ ክልቴኹም ዝተጻወትኩማ ጸወታ ግን ኣይግድን፣ ጠባዩ ቀይሩ። እቲ ሓቀኛ ናቱ ባህርያት ሽዑ ክንጽረልኪ ጀሚሩ። ኩሉ ጽቡቕ ዘለዎ ዝመስለኪ ዝነበረ ዓይንኺ ዓሚቱ ከምኡ እየ ዝበለኪ፣ ኩሉ ናይ ዓለም ሕማቕ ከም ዝርከቦ ግን ሕጂ ፈሊጥኪ። ኣሕ፣ ክኸውን ኣይነበሮን ምሽ? ንስኺ ከምዚ ከጋጥመኪ ሓላልን ፈቃርን እንዲኺ። ንስኺ ደኣ እዚ ዘይግባእኪ፣ ከምዚ ክትኮኒ ዘይነበረኪ። ግን ከኣ ኮይኑ። እምነቱ ኣጉዲሉ ከይኣኽሎ፣ ወይ ምስ ፍቕርኺ ወይ ምስ ውላድኪ ወይ ምስ ጥንስኺ ገዲፍኪ። ኣብ ከባቢኺ የለን። ተጋግየ ሓቀይ? ደሓን፣ ኣብ ከምዚ ጸገም ግን ኣጆኺ ዝብሉኺ ሰባት ስኢንኪ። ዋላ መሓዙትኪ ተወራዚናልኪ እምበር ኣብ ጎንኺ ኣይኮናን። ዝገደደኸ ስድራኺ እታ ሕማቕ ኢሎም ክዒቦምኺ። ብዙሓት ትሓስብዮም ዝነበርኪ ሕልምታትክን ዕላማኽን ፈርከሽከሽ ኢሎም ሃሲሶምኺ። ጽቡቕ ሄዋነይ፣ ተስኢ እሞ ንዒ ገጽኪ ተሓጸቢ። ንብዓትኪ ድረዝዮ፣ ትኽ ኢልኪ ጠምትኒ። ኣይትድነኒ። ዋላ ሓንቲ ዘሕፍር የብልክን። ሕማቕ ስለ ዝኾንኪ ዘይኮንክስ ክዕወት ኢልኪ ዝረገጽክዮ እምኒ ግን ዓፍራ ኮይኑ ጸኒሕኪ። ጸገም የለን ሄዋነይ፣ ክምብል በለ እምበር ኣይተኻዕወን። እዚ ኣብ ዙርያኺ ዝነበረ ወዲ ምናልባት ካብዚ ዝኸፍአ በደል እውን ክብድለኪ ሓሲቡ ነይሩ ይኸውን። እንቋዕ ተኣለየልኪ ሄዋነይ። ንስኺ እኮ ክልተ እግርን ኢድን ዘለኪ፣ ብርእሳ ትኸይድ፣ ናትኪ ዕድል ዝተሰከምኪ ምልእቲ ሰብ ኢኺ። ኣብ መሬት ከም ድላይኪ ክትነብሪ ምሉእ ዕድል ኣለኪ። እቲ ዝወሰንክዮ ሕማቕ ሕጂ ረስዕዮ። ወዲ ስለ ዝበደለኪ ናብ ኣወዳት ሕነ ክተውርዲ ሓሲብኪ። መስተ እውን ፈቲንኪ። ዝገደደ ነብሰ ቅትለት ኣብ ርእስኺ መጺእኪ። ደሓን፣ እዚ ኩሉ ሸይጣን ዝሓሰቦ እዩ። ንስኺ ግን ኣይፋል በሊ። ጽን እሞ በልኒ ሄዋነይ። ጸጋ ህይወት ኣይውዳእን እዩ። ትማሊ ዝጸልመቶ ሎሚ ይትስእ፣ ሎሚ ዝጸልመተቶ ድማ ጽባሕ ትበርሃሉ። እመንኒ፣ ንነብስኺ ተኣማሚንኪ ጽባሕ ናትኪ እያ። ፍቕሪ እንተጎዲልኪ፣ ፍቕሪ ጽባሕ ኣብ መንገዲ ክትረኽብዮ ኢኺ። ነብሰ ጾር ከለኺ እንተገዲፍኪ ኣደይ ማርያም ምሳኺ ኣላ። ውላድ ተገዲፍልኪ ድማ እቶም ውላድኪ ብጽፈት ኣዕብይዮም። ነናቶም ዕድል ስለ ዘለዎም ዋላ ሓንቲ ኣይኮኑን እዮም። ጽባሕ እዚ ኩሉ ሓሊፉ ንዓኺ ከሐጉሰክን ከደስተክን እዩ። ኣቦኦም ክርእዮም ኣብ ዝብል ግዜ ኣይትእበይዮም። ንስኺ ጽቡቕ እንተጌርኪ ንዓኺ እኹል ዕግበት ኣለኪ። ንሱ ሕማቕ እንተጌሩ ኸኣ ኩሉ ግዜ ነብሱ እንዳቐጽዐ ክነብር እዩ። ካብዚ ወጻኢ እውን ኣብ ስራሕኺ ክሳራን ውድቀትን ኣጋጢሙኪ ኣሎ ምሽ? ብዝወደቕክዮ ከይትዓርቢ ግን እንደገና ተሲእኺ ተቓለሲ። ግዜ ዝወሰደ ጻዕርኺ ግን ናይ ግድን እዩ ዓወት ከምጽኣልኪ።